بسم الله الرحمن الرحيم. الحمد لله رب العالمين. الصلاة والسلام على نبينا محمد وعلى آله وصحبه أجمعين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما. وأرنا الحق حقا وارزقنا اتباعه وأرنا الباطل باطلا وارزقنا اجتنابه. واجعلنا ممن يستمعون القول فيتبعون أحسنه. وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እንኳዕ ደሓን መጻኹም። ሕጽር ዝበለት إن شاء الله ብዛዕባ سيرة الرسول صلى الله عليه وسلم ክዛረብ እየ። طبعا سيرة الرسول صلى الله عليه وسلم ኩላትና ተዛሪብና ዘይንጸግቦ ዘይንመንዎ፣ ብዛዕባ ሙሐመድ صلى الله عليه وسلم ክለዓል እንከሎ ኩሉ ግዜ መንፈስና ምስ ተሓደሸ፣ ደስታ ምስ ተሰማዓና፣ ኣብ ሽግር ተኔርና ኣብ ናብ ሓጎስ ንኣቱ፣ ኣብ ጸገም ተኔርና ተስፋ ንገብር። يعني سبحان الله، رسول صلى الله عليه وسلم بلسم للقلوب ورحمة للعالمين። ንኩላትና ንሙእሚኒን ከኣኒ ሩሕና ቀልብና سبحان الله ኩሉ ግዜ ንምነዮን ንህንጠዎን መዓስ ኢና يوم القيامة ክንሪኦን ካብ ኢዱ ማይ ክንሰትን ናህና ሸፊዕ ክኸውንን ኩሉ ግዜ صلى الله عليه وسلم ብዛዕባኡ ክንዛረብ ኢና ቁርብትለይ ማለት እዩ። ቅድሚ ነቢ ምዃኑ ዝነበረ ኩነታት ኣብ بلاد العرب ማለት እዩ። እሱ ኸዓ رسول صلى الله عليه وسلم፣ ከምዚ ሓንቲ ሓፍትና ደዊላ ትብለኒ ብጣዕሚ ሓዚና፣ እዞም ሓደ ሓደ ዝጻረፉ ክትሰምዖም ከለዋ ኣብዚ ፌስቡክ ብዛዕባ رسول صلى الله عليه وسلم እና ኢለያ፣ ኣጆኺ ኣይትሕዘኒ፣ ወላ ሓንቲ ረቢ ዝመስከረሉ ረቢ ዝፈተዎ እንታይ እሞ ክኸውን? يعني እዚ ድን እዚ ሲ ከጥፍኡ ኢሎም ሲ ንኸካፍኡ ኢሎም ሲ ሕጂ ድዮም ጀሚሮሞ? ሕጂ እኳ ኣይኮኑን ጀሚሮሞ። 1400 ዓመት ገይሮም ላሕ ካብ ዝብሉ ነዚ ዲን እዚ ከበላሽዉ፣ ነቲ እስላማይ ካብቲ ዲኑ ከውፅእዎ ዘይገብር ጸላኢ እንታይ ደኣ፣ ጸላኢ ደኣ እንታይ ይገብር ደኣ? لكن رب العالمين እዚ ዲን እዚ ክሓፍዞ እየ ስለ ዝበለ بحفظ الله سبحانه وتعالى ከምቲ ዝበለና ማለት እዩ፣ يريدون أن يطفئوا نور الله بأفواههم፣ ብኩሉ ብኣፎም ብኢዶም ብኩሉ ከጥፍእዎ እዩ ዝደልዩ፣ لكن ولكن الله متم نوره ولو كره الكافرون። እዚ ኑር እዚ፣ እዚ ዲን እዚ ስጋብ መጠረሽታ ክበጽሕ እዩ፣ ወላ ደስ ኣይበሎም ወላ ኣየዕጀቦም። ስለዚ ጸርፊ ናይ رسول صلى الله عليه وسلم ወላ እኳ ከም ሙስሊሚን የሕዝነና የጉህየና፣ لكن في نفس الوقت ግን ዓዚም ስለ ዝኾነ፣ ክቡር ስለ ዝኾነ፣ ዓላማ ስለ ዝነበሮ፣ ሓቀኛ ስለ ዝኾነ እዩ። ንማንም ሰብ፣ ንታራ ሰብ ከማነ ኣብ ጽቡቕ ደረጃ ክበጽሕ እንከሎ ክንደይ ጸላእቲ እዮም ዝፍልፍሉሉ። እንኳን ዶ ንረሱል صلى الله عليه وسلم ንዓለም ምሉእ ዝመጸ እሞ ነቢ ዝኣክል ሲ ናይ ግድን ጸላእቲ ክህልውዎ እዮም፣ ዝረብሑን ዘይረብሑን ብዛዕባኡ ክዛረቡ እዮም። لكن ንረሱል صلى الله عليه وسلم ነቲ እስልምና ዘጉድሎ ምንም ነገር የብሉን። ንሕና ግን ኩሉ ግዜ ትዕግስተኛታት፣ ካብቲ ነቢ ናይ ረሱል صلى الله عليه وسلم ካብቲ ሓደ ናሃቱ ጠባይ ዝነበረ ማለት እዩ፣ ዳዕዋ ክንገብር እንከለና ኩሉ ግዜ ኣብ ዳዕዋ ብዙሕ ነገር ስለ ዝመጽእ ሰብርን ትዕግስትን የድልየና። ሓሪቕካ ምምላስ ኣይደልን እዩ፣ ኣየድልን እዩ። እንተኽኢልካ ክተብጽሕ ብስነ ስርዓት ብኣደብ፣ بأدب الحوار ጌርካ ተብጽሕ። እንተዘየለ ግን ከምቲ ረሱል صلى الله عليه وسلم ዝበሎ ማለት እዩ፣ من كان يؤمن بالله واليوم الآخر فليقل خيرا أو ليصمت፣ ወይ ጽቡቕ ይዛረብ ወይ ድማ ኣፉ ሒዙ ሱቕ ይበል። እቲ ድምፂ የለን ድዩ ደኣ? እስኪ ድምፂ ኣሎ ዶ ኣሕዋት? እስከ ድምፂ ተልዩ ምልክት ግበሩለይ። ስቕ ኢለ ክዛረብ ጸኒሐ። ኣሎ ማለት እዩ፣ ትሰምዑ ኣለኹም? نعم፣ ኣሎ ማለት እዩ። ኦኬ። ስለዚ ትዕግስቲ ገይሩ እቲ ዳዕዋ፣ እቲ ዘለዎ ዳዕዋ ማለት እዩ፣ ከብጽሕ ክፍትን ኣለዎ። بارك الله فيكم። ከብጽሕ ክፍትን ኣለዎ። እንተዘይክኢሉ ከዓኒ በቲ ዝኽእሎ መንገዲ ይገብር። وإلا እንታይ እዩ ዝኸውን ማለት እዩ? ነቲ ረሱል صلى الله عليه وسلم ዓላምኡ፣ ነቲ وما بعثت إلا لأتمم مكارم الأخلاق ዝበሎ ማለት እዩ። እቲ ኣኽላቕ፣ ጥዑይ ኣኽላቕ፣ እስልምና ክብተን እንከሎ ወይ ድማ ክዝርጋሕ እንከሎ ኣብ ዓለም ቅድሚ ሕጂ ብጠባይ እዩ፣ ብኣኽላቕ፣ ብጽቡቕ ጠባይ፣ ብኣማና፣ ብስነ ስርዓት፣ ብኣደብ፣ ብጽርየት፣ ብኩሉ ጽቡቕ ኣኽላቕ እዮም ኣብ ዓለም ሙሉእ በቲኖሞ። ላኪን ከካፍእ ዝደሊ ግን ብጦርነት ከም ዝተበተነ ወይ ድማ ከም ተዘርገሐ ገይሮም የቕርብዎ። እምበሺ እስልምና ጦርነት ዝጥቀመሉ ንምክልኻል ዝኣክል ጥራይ እዩ። በቃ ዲፌንስ ንምግባር ጥራይ እዩ እምበረይ ሱቕ ኢልካ ብዘይ ኣግባብ ጦርነት ክለዓል ኣይፍቀድን እዩ። ለኣኑ ወዲ ሰብ ማለት ክቡር ስለ ዝኾነ ሱቕ ኢልካ ብዝኾነን ዘይኮነን ክተፍርሖን ኣብ ሽግር ክትእትዎን ንመን ይጥዕም? እስከ ጦርነት ሲ ከመይ ገይሩ እስልምና ሲ ስቕ ኢልኩም ጦርነት ግበሩ ኢሉ ዘላዕል ሲ ክኸውን ኣይክእልን እዩ። ለኣኑ እስልምና መፂኡ ነቲ ናይ ወዲ ሰብ ህይወት ንኽሕሉ እዩ መፂኡ። ንገንዘብካ ክሕልወልካ፣ ጥዕናኻ ክሕልወልካ፣ ሰላምካ ክሕልወልካ፣ እዚታት ክሕሉ መፂኡ። ያዕኒ ሙስተሒል ዘይከውን ነገር እዩ። ኣብ ቁርኣን፣ ኣብ ብምሉእ ቁርኣን ደሊኹም ረኸብዎ፣ ብጀካ ንኽትከላኸል ነብስኻ ተዘይኮይኑ፣ ስቕ ኢልኩም ኣልዕል ኣቢልኩም ሰብ ብዝኾነን ዘይኮነን ኣብ ሕማቕ እትዎ ኣይብልን እዩ። ምክንያቱ ረቢ እዩ ኸሊቑና፣ ረብል ዓለሚን ይፈልጥ እዩ። 100,000 ዓይነት ሃይማኖት ሰብ ከም ዝኣምን፣ ወላ ዘይኣማናይ እውን ክህሉ ስለ ዝኽእል፣ ስለ ዝፈልጥ ረቢ ተዝደሊ ንኹላትና ሓደ ዓይነት ኣመንቲ፣ ሓደ ዓይነት ሃይማኖት፣ ሓደ ዓይነት ቋንቋ፣ ሓደ ዓይነት ሕብሪ፣ ሓደ ዓይነት ዓሌት ክገብረና ምኸኣለ ነይሩ። ላኪን ሕክመቱላህ ስብሓነሁ ወተዓላ እቲ ጀና ዝኣቱ ብምርጫ እዩ ዝኣቱ፣ ተመሚዩ እዩ ዝኣቱ። ከምዚ ኣብ መንፊት ትመምዮ እኽሊ ከምኡ እዩ ተመሚዩ እዩ ዝኣቱ፣ ማንም ኣይኮነን ዝረኽቦ። ስለዚ ግን እቲ ዕድል ግን ንኹሉ ሰብ ተኸፊቱሉ ኣሎ። ዕድል ንኽትመሃር ሕጂ ወላ ስራሕ ንኽትረክብ ወላ ንገለ ንኹሉ ሰብ ክፍቱ ኣሎ ኣብ ገሊኡ ቦታታት ማለት እዩ። ላኪን መምዮም እዮም ዝወስዱ። ስራሕ ክትምረፅ ከለኻ ከማን ኣብ ስራሕካ ከማነይ ኢንተርቪው ዝገብሩ መፂኦም ዳርጋ 30 20 ምሳኻ ክኣትዉ ይኽእሉ እዮም። ግን ካብዞም 30 ግን ክንደዮም ዝወስዱ? 10 መጀመርታ ይመርፁ ምናልባት ይኾኑ፣ ካብቶም 10 ከዓ ሓሙሽተ ይመርፁ፣ ካብቶም ሓሙሽተ ከዓ ሓደ ወይ ክልተ እቶም ቤስት ይወስድዎም። ኣብ ኣዱንያ ከማን ከምኡ ይግበር። ፈማ ባልኩም ጀና ቀሊል ነገር እኳ ኣይኮነን። ስለዚ ረሱል ሰለላሁ ዐለይሂ ወሰለም ሓቲቶሞ፣ ግደፎ፣ እዚ ዲን እዚ ግደፎ፣ በጃኻ ንሕና ድላይካ ክንበካ ኢና ኢሎሞ ቁረይሽ። እዚ እምነት እዚ ጠጠው ኣብሎ፣ ንሕና ወላ ገንዘብ ክንበካ፣ ወላ ስልጣን ክንበካ፣ ናህና መሊክ ንጉስ ክትከውን፣ ወላ ኣንስቲ ዝደለኻ ክንበካ ኢሎም፣ ጥራይ ግደፎ እዚ ዳዕዋ እዚ። እዚ ናይ ኣቦታትና ዝነበረ ቅድሚ ሕጂ ኣይተባላሽወልና ኢሎም ለሚኖሞ። ኣበደን ኢልዎም፣ ኣይከውንን እዩ። ወላ በዚ የማናይ ኢደይ ፀሓይ፣ በዚ ጸጋማይ ኢደይ ወርሒ ተምጻኹምላይ ኣይገድፎን እዩ። እዚ ኑር እዚ ረቢ ዘውረዶ ኢላ ክዝርጋሕ ኢሉ። ኣልሓምዱሊላህ፣ ንዓና ከማን በጺሑና። ኢላ የውም ዲን ክበጽሕ እዩ። እዚ ዲን እዚ እስልምና እዚ ማለት እዩ። እቲ ክኣቱ ዝደለየ፣ እቲ ረቢ ዘብርሃሉ፣ እቲ ረቢ ዝመረጾ ክቕጽል እዩ፣ ክኸውን እዩ፣ ክኣቱ እዩ። ዘይደለዮ ከዓኒ ነስኣሉላህ ሰላማ ማለት እዩ። ሕጂ ኣልዒልና ነርና ኢና። ጠብዓን እቲ ቅድሚ ዝሓለፈ ዝገለጽናዮ ኩነታት ከመይ ከም ዝነበረ፣ ሕጂ ኣብቲ ኣብ ቢላድ ኣልዓረብ ኣብ እስልምና ቅድሚ ምምጽኡ ረሱል ሰለላሁ ዐለይሂ ወሰለም ነቢ ቅድሚ ምዃኑ እንታይ ዓይነት ናይ ሃይማኖት ኩነታት ነይርዎም ክንፈልጥ ኢና ማለት እዩ። الحالة الدينية في بلاد العرب. إن مما لا شك فيه أن هاجر أم إسماعيل كانت مسلمة، وأن ولد إسماعيل كان مسلما، ولدها إسماعيل كان مسلما كأبيه إبراهيم وأمه هاجر، وأن الله تعالى نبأه وأرسله رسولا إلى أهل بيته من زوجه وولده وإلى أخواله وجيرانه من قبيلة جرهم اليمانية، وأن دين الله هو الإسلام قد عمهم وانتظم حياتهم زمنا طويلا لا يعرف منتهاه. وكما هي سنة الله في الناس، إذا انقطع الوحي عليهم جهلوا وضلوا كالأرض إذا انقطع عنها الغيث المطر، أمحلت وأجدبت وتحولت خضرتها ونضارتها إلى قترة وظلام يجهل فيه الإنسان ذاته ويتنكر فيه لعقله. وأول ما أشرك في العرب المستعربة من ولد إسماعيل أنهم كانوا إذا خرجوا من الحرم لطلب الرزق أخذوا معهم حجارة من الحرم، فإذا نزلوا منزلا وضعوها عندهم وطافوا بها طوافهم بالبيت ودعوا الله عندها، وإذا رحلوا أخذوها معهم، وهكذا. وبموت من أحدث لهذا الحدث وبمرور الزمان نشأ جيل جاهل ينظر إلى تلك الأوثان من الحجارة وأنها آلهة ويتقرب بها إلى الله تعالى رب البيت والحرم. فكان هذا مبدأ الوثنية في أولاد إسماعيل من العدنانيين. ሕጂ ከመይ ነይሩ ማለት እዩ? ሕጂ ጠብዓን ንሕና እቲ እስልምና ካብ መጀመርታ ኩሉ ግዜ ንብሎ ማለት እዩ፣ እስልምና ረሱል ሰለላሁ ዐለይሂ ወሰለም ጥራይ ኣይኮነን ሒዝዎ መፂኡ። ወላ በዓል ኢብራሂም ዓለይሂ ሰላም፣ ወላ እቶም ካልኦት ኣንብያታት ሙስሊሚን እዮም ዝበሃሉ ነይሮም። ንብዙሕ ሰብ እንታይ ይጋገ መስለኩም? ኣህለል ኪታብ ክበሃሉ ከለዉ ሲ ንሳቶም እውን ከማና ሙስሊሚን እዮም ይብሉ ገሊኦም ሰባት። ምክንያቱ ካብ ረቢ ስለ ዝወረደ እቲ መፅሓፍ። ኖ፣ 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 ኣይኮነን። ቅድሚ ሕጂ ዝነበሩ ቅድሚ ኣህለል ኪታብ ምዃኖም ማለት እዮም፣ ቅድሚ እስልምና እቶም ዝመፁ ኣንብያታት ኩላቶም ሙስሊሚን እዮም። ዓላ ዲን ልኢስላም እዮም ነይሮም፣ ዓላ ልፊጥራ። ንምንታይ? ኣላህ ስብሓን ወተዓላ ኣብ ቁርኣን እንታይ ኢሉና ብዛዕባ ኢብራሂም ዓለይሂ ሰላም ክገልፀልና እንከሎ፣ ምክንያቱ ኢብራሂም ዓለይሂ ሰላም ኣቦ ናይ ኣንብያታት እዩ ማለት እዩ። እንታይ ይብልዎ? ኢብራሂም የሁድ ይብልዎ፣ የሁዳዊ እዩ። መሲሕይን ከዓ መሲሕ ይብሉ ማለት እዮም። ኣላህ ስብሓን ወተዓላ ግና እንታይ ኢሉ? ما كان إبراهيم يهوديا ولا نصرانيا ولكن كان حنيفا مسلما وما كان من المشركين። ተወዲኡ ማለት እዩ። ኢብራሂም ዓለይሂ ሰላም የሁዳዊ ኣይኮነ፣ ክርስትያን ኣይኮነ፣ ሙሽሪክ ኣይኮነ። እዚ ሰለስቲኡ እዚ ኣገዳሲ እዩ ክንፈልጥ ዘለና። ንሕና ከሙስሊሚን ኩሉ ግዜ እስልምና ሽርክ ብጣዕሚ እዩ ዝጸልኦ። ምክንያቱ ምስ ረቢ ምሽራክ ማለት እዩ ካብቲ ዘይድምሰስ ወይ ድማ ረቢ ዘይቕፈለልና ዘንቢ ማለት እዩ ሙሽሪክ ክኸውን። ولا يهوديا ولا نصرانيا ካ እዚ ከዓ ዳሕራይ ዝመፀ ዝሓረፍዎ ዲን ኮይኑ ማለት እዩ። ኣብኡ ክትፀንሕ ኢሎም። ላኪን ቅድሚኡ ዝነበሩ ኣንቢያታት ዝመፁ ግን ሙስሊሚን እዮም፣ على دين الإسلام። ግን ተፈላለየ ዓይነት ሸሪዓ እዩ ነይሩ። እስልምና ማለት እንታይ እዩ? እስቲስላም ማለት እዩ። እንታይ ማለት እዩ? ንስኻ ብሙሉእ ነብስኻ፣ ኣካልካ፣ ሓንጎልካ፣ ልብኻ፣ ቀልብኻ ብጀካ ንረቢ፣ ያዕኒ ወሪደ ኣለኹ፣ ኣብ ንዓኻ እየ ዝኣምን፣ إياك نعبد وإياك نستعين፣ ንኻልእ ኣይንቐበልን ንኻልእ ኣይንኣምንን ኢልካ ምእማን ማለት እዩ። ስለዚ እሳቶም ከዓ ካልእ ብጀካ ቁርኣን ካልእ ኪታብ መፂዎም ነይሩ። الإنجيل، التوراة، الزبور وصحف إبراهيم وصحف ሙሳ ከዓ ዝወረዶ ነይሩ። እዚታት ኣብቲ ናቶም ግዜ ዝነበረ ትኽክል ማለት እዩ። ሕጂ ኢብራሂም ዓለይሂ ሰላም ነቢ ኮይኑ ንቤተሰቡ፣ ንኣኮታቱ፣ ነቶም ጀማዓ ናሃቱ ዝነበሩ ረሱል ተላኢኹ ማለት እዩ። ንሰበይቱ ሃጀር፣ ኩሎም ቤተሰቡ ማለት እዮም። ሕጂ ንሃጀር ኣብ መካ ምስ ገደፋ ማለት እዩ፣ ከምቲ ዝገለጽናዮ መጀመርታ፣ ንዓ ገዲፍዋ ምስ ከደ ማለት እዩ። ኩሉ ግዜ ከኣ እንድሕር ኣስተባሂልኩምሉ፣ ዲን ወይ ድማ ንኣብነት ሕጂ ዲን ዝነበረ እቲ ናይ ዋሒ ክቋረጽ እንከሎ ኩሉ ግዜ ናይ ሸይጣን እዩ ዝኣቱ። ምክንያቱ ሸይጣን እንታይ ደኣ ስራሕ ኣለዎ ደኣ? ሸይጣን እኮ ኣቅረብ ፉርሳ እዩ ዝጽበ። እታ ዝበለጸት ቻንስ ክረክብ እንከሎ ወዲ ሰብ ካብቲ ዲን ካብቲ ኢማን ከውፅኦ እዩ ዝፅዕር ማለት እዩ። ስለዚ እንታይ ኮይኑ ማለት እዩ? ኢብራሂም ዓለይሂ ሰላም ንቤተሰቡ ነዚኦም ቀቢላ ናሃቱ ከዓ ጅርሁም ዝበሃሉ ኣልየማንያ ኩላቶም على دين الإسلام መጀመርታ ነይሮም ማለት እዮም። ግን እቲ سنة الحياة، سنة الله في الكون ማለት እዩ። እንታይ ኮይኑ ድሕሪ ቁሩብ፣ እንታይ ጀሚሮም? ወተንያ ጀሚሮም። እንታይ ወተንያ እንታይ ማለት እዩ? ኣብቲ ሽርክ ኣብቲ ዘይኮነ ንረቢ ምእማን ገዲፎም ናበይ ክኸዱ ጀሚሮም? ወተን፣ ያኒ ወተንያ ማለት ሲ ኣብ እምኒ ኣብ ጣዖት ርኢኹም በዓል ታይላንድ በዓል ቻይና እንታይ ይኣምኑ? ባዕሎም ሰብ ዝመስል ሰሪሖም ኣብ ህንዲ እዚ ኩሉ ትሪእዎም ጣዖት እዮም እዚኣቶም። ያኒ ወተንይን እዮም፣ ወተንይን ይበሃሉ እዚኣቶም፣ ጣዖታት ዝኣምኑ ማለት እዮም። እምኒ ባዕልኻ ዝሰራሕካዮ እንደገና ከም ረቢ ክትገብሮ ከለኻ ሱብሓነላህ ሱብሓነላህ ረቢ ይሰልመና። ስለዚ መጀመርታ ሽርክ ከመይ ኢሉ ተጀሚሩ ማለት እዩ? ሽርክ ክጅመር ከሎ እዚኦም ኣልዓረብ ኣልሙስተዕሪባ ዝበሃሉ እቲ ምን ወለድ እስማዒል፣ ካብ እስማዒል ነቢ ምስ ድሕራይ ምስ ነውሖም ግዜ፣ እቲ ናይ ነቢ ምስ ተቋረጾም ማለት እዩ እንታይ ገይሮም ክወፁ እንከለዉ ኢዛ ኸረጁ ምን ኣልሓረም። ጠብዓን ሓረም መካ ከም ትርእይዎ ዘለኹም ቅድሚ እስልምና ምምፅኡ ጠዋፍ ይገብሩ፣ ሳዒ ይገብሩ ነይሮም ማለት እዮም። ነይሩ እዩ እዚ ሸዓኢር እዚ፣ ከምቲ ልክዕ እስልምና ዘሎ ሓደ ሓደ ያኒ ተሃዚቡ ማለት እዩ፣ ተስተኻኺሉ፣ ገሊኡ ገሊኡ ከዓ ከም ዘለዎ። ንኣብነት ቅድሚኡ እንታይ ይገብሩ ነይሮም? ክዳኖም የውፅዎ ነይሮም። ንምንታይ? እቲ ክዳን ተኸዲንናዮ ዘለና ዘንቢ ጌርና ስለ ዝፀናሕና ኢሎም ጥርሖም ጠዋፍ ይገብሩ ነይሮም። ያኒ የውፅዎ እቲ ክዳንሲ፣ ክዳን ካልእ ምቕያር ዘይኮነ ጥርሖም ይወፁ ነይሮም ማለት እዩ። ላኪን እዚ ረቢ ሓሪምዎ ማለት እዩ። እስልምና መፂኡ ሓሪምዎ። ወኢላ እሳቶም እንታይ እዮም ሓሳቦም? እቲ ተኸዲንናዮ ነበርና ክዳን ሓጢኣት ወይ ድማ ዘንቢ ስለ ዝገበርናሉ ንዑ ኢሎም ኣውፂኦም ጠዋፍ ይገብሩ ነይሮም። እዚ ከዓ እስልምና መፂኡ ጠጠው ኣቢልዎ ማለት እዩ። ሕጂ ክወፁ እንከለዉ እንታይ ይገብሩ ነይሮም? كانوا إذا خرجوا من الحرم لطلب الرزق وأخذوا معهم حجارة። ርዝቂ ንክረኽቡ ማለት እዮም። እንታይ ዝበሃል ንስራሕ ወይ ድማ ንንግዲ ወይ ገለ ክወፁ ከለዉ ካብ መካ ካብ ሓረም ምስኦም እንታይ ሒዞም ይኸዱ? እምኒ ሒዞም ይኸዱ። እምኒ ሒዞም ይኸዱ እሞ እንታይ ይገብሩ? እዚ እምኒ ኣብ ገለ ቦታ ምስ በፅሑ ኮፍ የብልዎ፣ ንዕኡ ነቲ እምኒ ጠዋፍ ይገብርዎ፣ ይኸብዎ ማለት እዩ። ጠዋፍ ማለት ልክዕ ከምዚ ካዕባ ጠዋፍ ንገብሮ ክትከብብ ከለኻ እንዳኸበብካ ክትከይድ ከለኻ ከምኡ ማለት ይገብሩ ነይሮም። فإذا نزلوا منزلا وضعوا عندها وطافوا بها طواف البيت ودعوا الله عندهم። ያኒ ንረቢ እዮም ንሳቶም ዱዓ ንገብር ዘለና ኢሎም፣ ግን ሽርኪ ገይሮም ወተንያ ገይሮም ጀሚሮም። ሕጂ ኩሉ ግዜ ክንርስዕ ዘይብልና ኣብ ቢድዓ ክመፅእ እንከሎ፣ ንኣብነት ከምዚ ሕጂ ጅምዓ ሙባረካ፣ ጅምዓ ጠይባ፣ ኣነ ኩሉ ግዜ እየ ዘልዕላ እዚኣ፣ ተስፋ ገብር ከይስልችወኩም፣ እታ ዝቐረበት ምሳሌ ክዝክራ ስለ ዝደሊ፣ ጅምዓ ጠይባ፣ ጅምዓ ሙባረካ ዝበሃል ኣብ ሱና የለን። ሕጂ ንሕና ኩሉ ግዜ ነዚ ሱና ዘይኮነ ኣተግበርቲ ክንከውን ከለና ንስኻ ንደቅኻ ንደቂ ደቅኻ ተሕልፈሎም ኣለኻ፣ ዘንቢ ተኣትው ኣለኻ። ንሕና እንታይ ኢና ክንገብር ዘለና? ጁምዓ ጠይባ ኣይበሃልን፣ ጁምዓ ሙባረካ ኣይበሃልን እዩ። እንታይ ደኣኒ ጁምዓ ክኸውን ከሎ ንደቅኻ ተምህሮም፣ ሰላቱል ጁምዓ ትኸይድ፣ ተሓጺብካ ኹጥባ ትወስዶም፣ ኹጥባ ስሚዕካ ሰላት ዓለ ነቢ ትገብር፣ ሱረቱል ካህፍ ትቐርእ፣ እዚታት እዚታት ትገብር። ለኣኑ ከምኡ እንዳበለ እዩ እቲ ሽርክ ዝጅመር ከማነ። እምበር ስቕ ኢሉ ብሓንሳብ ዝመጽእ ኣይኮነን። ሸይጣን ከኣ ኣላህ ስብሓነ ወተዓላ እንታይ ኢሉ? ወላ ተተቢዑ ኹጥዋት ሸይጣን። ኹጥዋ ማለት ሲ ስቴፕ ናይቲ ሸይጣን፣ ኹጥዋ ያኒ ስድር ናይቲ ሸይጣን። ስድር ቀስ እንዳበለ እዩ፣ ሸይጣን ቀስ ቀስ እንዳበለ እዩ ናብቲ ደለዮ ዘእትወካ። ብሓንሳብ ኣይኮነን ሓሳብ ዘእትወካ ማለት እዩ። ስለዚ ከምኡ እንዳበሉ እንታይ ኮይኖም ማለት እዮም? እቲ ዲን ኢስላም ዝነበረ፣ እቲ ዲን ኢብራሂም ዓለይሂ ሰላም ዝነበረ እንዳተረፈ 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 ናበይ ከይዱ? ናብ ሽርኪ ናብ ጣዖት ኣትዮም ማለት እዮም። ምስቲ ግዜ እቶም ዝመፁ ድሕሪኦም ጀነሬሽን ከዓ እንታይ ኮይኖም? ንረቢ ኣምልኮት ገዲፎም፣ እቲኣቶም እቲ ናይ መጀመርታስ እኳ ንረቢ ኢና ንምልኽ ዘለና ይብሉ ነይሮም ማለት እዮም። እቲ ጠዋፍ እንዳገበሩ ካዕባ ስለ ዘይርኩብላ እምኒ ሒዞም ኮይኖም ከምኡ ክገብሩ ከለዉ ያኒ ፍልይ ዝበለ ነይሩ ማለት እዩ። እቶም ኔክስት ጀነሬሽን፣ እቶም ዳሕራይ ጀነሬሽን ዝመፁ ግን እንታይ መሲልዎም ማለት እዩ? በቃ ነቲ እምኒ ክኣምኑ ጀሚሮም፣ ነቲ ጣዖት ክኣምኑ ጀሚሮም ማለት እዮም። ድሕሪኡ እንታይ ኮይኑ? نشأ جيل جاهل ينظر إلى تلك الأوثان من الحجارة وأنها آلهة يتقرب بها إلى الله تعالى رب البيت والحرم። ሕጂ እቲ እንታይ ኮይኑ ማለት እዩ? ረቢ ከም ዘሎ ይኣምኑ እዮም። ቁረይሽ ረቢ ኸላቂ ምኾን ዝኾነ ፈጣሪ ከም ዘሎ ይኣምኑ እዮም። ረቢ የለን ኣይብሉን እዮም፣ ፈጺሞም ኣይብሉን ነይሮም። ረቢ ከም ዘለዎ ይኣምኑ እዮም፣ ፈጣሪ ከም ዘሎ ይኣምኑ። ግን እቲ ኣምልኮት፣ እቲ ምስጋድ፣ እቲ ዱዓ ምግባር፣ እቲ ምልማን፣ እቲ ኩሉ ግን ናብ መን ይኸይድ ነይሩ? ናብቶም እምንታት ይኸይድ ነይሩ፣ ናብቲ ጣዖት ይኸይድ ነይሩ ማለት እዩ። ስለዚ ከምዚ ሕጂ ኢልሓድ ኣብዚ በፂሕዎ ዘሎ ኣብዚ እዋን እዚ፣ ኣብዚ ዘመን እዚ፣ ረቢ የለን ዝበሃል ኣይነበረን ኣብኣቶም ከማን። ስብሓንላህ፣ ኣብ ጃሂልያ ኮይኖም እዚ ኩሉ ኣይነበረን። ሕጂ እንታይ ኮይኑ ማለት እዩ? ድሕሪኡ እዚ فكان هذا مبدأ الوثنية في أولاد العدنانيين። እዞም ዓድናንይን፣ ብስሚላህ፣ ኣብኣቶም ጀሚሩ ማለት እዩ። እዚ ወተንያ ወይ ድማ ሽርክ ምእማን ማለት እዩ። أما الأصنام والتماثيل فإن أول من أتى بها من الشام إلى الديار الحجازية عمرو بن لحي الخزاعي، إذ سافر مرة من مكة إلى الشام فرأى أهل الشام يعبدون الأصنام فسألهم قائلا: ما هذه الأصنام التي أراكم تعبدون؟ قالوا: نعبدها نستمطرها فتمطرنا ونستنصرها فتنصرنا. فقال لهم: أفلا تعطوني منها صنما فأذهب بها إلى بلاد العرب فيعبدوه؟ فأعطوه صنما يقال له هبل، وهو الذي نصبوه حول الكعبة وبقي حولها إلى يوم الفتح الإسلامي، حيث حطم مع 360 صنما وأبعدت، فظهر البيت الحرام وطهرت مكة والحرم منها، والحمد لله رب العالمين. نستنصرها ማለት نطلب منها إنزال المطر، القصب። ሕጂ እንታይ መጀመርታ ጣዖት ዝኣተወ ናብ መካ ኸዓ ከመይ ገይሩ ኣትዩ እንድሕር ኢልና ታሪኹ ክንፈልጥ፣ ሓደ ሰብኣይ፣ ዓምሩ ብን ሉሐይ ኣልኹዛዒ፣ ረቢ ዝጸልአሉ ማለት እዩ። እዚ ኣብ ሽርክ ናብ መካ ሒዙ ዝመጸ፣ ኣብ ምንታይ ከይዱ? ኣብ ሻም ከይዱ። ኣብ ሻም ማለት እዚ ሕጂ እዋን ሶርያ፣ በዓል ኡርዱን፣ በዓል ልብናን፣ በዓል ፈለስጢን፣ እዚ ቢላድ ሻም ይበሃል ነይሩ ማለት እዩ። ቢላድ ሻም፣ ቢላድ ዒራቅ፣ ዒራቅ እውን ኣትዩ ነይሩ መስለኒ፣ ሻም ይበሃል ይመስለኒ ኣብቲ እዋንቲ። ጌጋ ክለኣለይ፣ ያዕኒ ተፈላለየ ነይሩ ማለት እዩ። ሕጂ ብዛዕባ ቢላድ ዓረብ፣ እቲ ኣልሒጃዝ ኩሉ ቢላድ ዓረብ ወይ ኣልሒጃዝ ይበሃል ነይሩ። ሕጂ ናብ ሻም ምስ ከደ ንንግዲ ይኸዱ ነይሮም ማለት እዮም። ሕጂ እንታይ ርእዎም ኣብኡ ማለት እዮም? እምኒ ክግዝእዎ ርእዎም። እንታይ ደኣ ኢኹም ትገብሩ ዘለኹም ኢሎም። እዚ እምኒ እዚ ንሕና ዶ ንግዝኦ? ናህና ከም ኣምላኽና እዩ። ንዑ ኢና ንሓቶ። ማይ ተደሊና ማይ የውቅዐልና። እንድሕር ዝኾነ ክሕግዘና እንተደሊና ሓገዝ ንዑ ኢና ንሓትት። ስብሓንላህ፣ ሕሰብዎ እሞኒ። ያዕኒ ሓታ ኢብራሂም ዓለይሂ ሰላም ኣቦኡ ከምኡ እዩ፣ ጣዖት ይሸይጥ ነይሩ። ጣዖት፣ ኢብራሂም ዓለይሂ ሰላም ትፈልጥዎ ኢኹም፣ ካብቶም ጣዖት ዝሰባበረ ብቆልዑ እንከሎ፣ ገና መንእሰይ ሸባብ ከሎ፣ ፈታ ኢብራሂም ከሎ፣ ያዕኒ እቲ ሓላፍነት ገና መንእሰ ከሎ እዩ ተቐቢልዎ። ፈኣልሙሂም ይብሎም ማለት እዩ። እምበኣር ክትብሉ ዶ ትኽእሉ ሓደ ካብኡ ኢሉ ሓቲትዎም፣ ውሰድ ኢሎሞ። ውሒዙ መፂኡ ናበይ ኣምፂእዎ ማለት እዩ? ናብ መካ ኣምፂእዎ። እዚ ሰነም እዚ እንታይ መን ሽሙ ነይሩ? ሁበል ይበሃል። እዚ ሁበል እዚ ኣምፂእዎ ኣብቲ ካዕባ ገይርዎ ማለት እዩ። እቲ ሰብ ሽዑ ነዚ ሁበል ከይዶም ንዑ ይሰግድሉ፣ ሓግዘና፣ ማይ ኣምፀልና፣ ኣንስቲ ክወልዳ ዝደለያ በጃኻ፣ ውላድ ደሊና፣ ከምዝታት ይገብሩ ነይሮም ማለት እዮም። فأعطوه صنما يقال له هبل وهو الذي نصبوه حول الكعبة። ናብ ካዕባ ቢሎሞ ማለት እዮም። ድሕሪኡ ግን መጠረሽታ ረሱል ሰለላሁ ዐለይሂ ወሰለም ኣብ ዓም ልፈትሕ ንመካ ምስ ኣተወ ካብ መዲና መፂኡ ፈትሒ ምስ ገበረ፣ መካ ምስ ከፈታ ማለት እዩ። ኩሉ እቲ 380 ዓይነት ጣዖታት ነይሮም፣ ሰነም ማለት እዮም፣ እምንታት ዝሰርሕዎም ነይሮም ማለት እዮም። ምስኡ ሓደ ካብኣቶም ሁበል ረሱል ሰለላሁ ዐለይሂ ወሰለም ባዕሉ ከይዱ ስብርብርብር ኣቢልዎ፣ መካ ፀርያ ፀፊፋ ማለት እያ። ከምዚ ትርእይዋ ዘለኹም ሕጂ ሓደ ጣዖት ዝበሃል የለን። ያኒ ኣነ ሕጂ ዝገርመኒ ኣብ ተፈላለየ ናይ ቤተክርስትያናት ወይ ገለ ክትኣቲ ከለኻ ትርእይዎም ኢኹም። ጣዖታት መልኣካት ኢሎም ዝሰርሕዎም ገለ መለታት ከምኡ የለን። ኣብ እስልምና ኣብ መስጊድ፣ ኣብ ዝኾነ መስጊድ ናይ ረቢ መስጊድ ማለት እዩ፣ ከምኡታት ዓይነት ክግበር ብጀካ ቁርኣን ፅሑፍ ተዘይኮኑ ዝኾነ ከምኡ ዓይነት ንሕና ኣብ እስልምና ኣይፍቀድን እዩ ማለት እዩ። وكان عمرو بن لحي محترما في مكة مقدسا عند أهلها، يشرع لهم فيقبلون شرعه ويبتدع لهم فيحسنون بدعته، فكان أول من بدل دين إبراهيم وإسماعيل في الحجاز، ويشهد بهذا قول النبي صلى الله عليه وسلم. ሕጂ እዚ ዓምሩ ብን ሉሐይ ዝበሃል ኣብቲ ሕብረተሰብ ናሃቱ ብጣዕሚ ስሙዕ ተፈተወ፣ ከምዚ ሊደር እዩ ነይሩ። ኣገዳሲ ሊደር ኣብቲ ቁረይሽ ነይሩ ማለት እዩ። ሕጂ እንታይ ይገብር? እንድሕር እዚ ግበሩ እንተኢልዎም፣ ጠብዓን ሊደር እንድሕር ኮይኑ ናይ ግድን ትሰምዖ ኢኻ። ኣብ ዝኾነ ግበር ዝበለካ ትገብር፣ ኣይትግበር ዝበለካ ትገድፍ፣ ከምኡታት ነይሩ ማለት እዩ። ሕጂ እዚ ዓምሩ ብን ሉሐይ ኣብ መካ ከምኡ ስለ ዝነበረ፣ እዚ መጀመርታ ናይ ዲን ኢብራሂም ዝቐየረ ማለት እዩ፣ ሓደ ካብኣቶም። ያኒ ሕሰብዎ፣ እዚ ኩሉ ዘንቢ ናይ ወተንያ ኣብ እዚ ሰብኣይ እዚ ዘንቢ ናሃቱ ተሓሚሉ ስጋብ ቀብሩ ይበፅሕ ማለት እዩ። ነስኣል ላህ ሰላማ። ወዚ ከዓ መን እዩ ነጊሩና? ረሱል ሰለላሁ ዐለይሂ ወሰለም ነጊሩና ማለት እዩ። ያኒ ኩሉ ግዜ ንሕና ብዛዕባ እስልምና ክንዛረብ ከለና ኩሉ ግዜ ደሊል ክህልወና ኣለና፣ ማስረጃ፣ መርትዖ ክህልወና ኣለዎ እምበረይ ሱቕ ኢልና ኣይኮንና ንዛረብ። እንታይ ኢሉ ማለት እዩ? في حديثه، ويشهد بهذا قول النبي صلى الله عليه وسلم في حديثه الصحيح: رأيت عمرو بن لحي يجر قصبه في النار، إنه كان أول من غير دين إسماعيل، فنصب الأوثان وبحر البحيرة وسيب السائبة ووصل الوصيلة وحمى الحامي. እዚ ረሱል ሰለላሁ ዐለይሂ ወሰለም ነቢ ስለ ዝኾነ ረቢ ርእይዎ። እንታይ ኢሉ ማለት እዩ? ኣነሲ ኢሉ፣ እነሁ፣ እዚ رأيت عمرو بن لحي يجر قصبه፣ ርእየዮ እዚ ዓምርሲ፣ يجر قصبه ማለት እንታይ እዩ? የውዘን፣ እንታይ እዩ ዝበሃል? القصب بوزن قفل اسم الأمعاء። ኣምዓእ ማለት እዚ ናሃቱ መዓንጣሲ ተሰኪምዎ እንዳኸደ ኣብቲ ጀሃነም ርእየዮ። መዓንጥኡ ማለት እዩ። መዓንጥኡ ወፂስ ተሰኪምዎ እንዳኸደ ኣብቲ ጀሃነም ርእየዮ ኢሉ። في النار፣ ኣብ ጀሃነም ኣብ ሓዊ፣ والعياذ بالله። መዓንጥኡ ኣንጠልጢሉ ወፂኡ ካብ ከብዱ ማለት እዩ። إنه كان أول من غير دين إبراهيم، دين إسماعيل، فنصب الأوثان. እሱ እዩ መጀመርታ ናይ እስማዒል ሃይማኖት ዝነበረ ዝቐየረ፣ ጣዖት ኣምፂኡ ጠጠው ኣቢሉ ሰብ ከም ዝኣምን ዝገበረ ሰብኣይ እሱ እዩ። وبحر البحيرة وسيب السائبة፣ እዚ ዝገበረ ማለት እዩ፣ እዚ ኩሉ ማለት እዩ። ووصل الوصيلة وحمى الحامي። እንታይ ማለት እዩ? وبمقتضى بدعة عمرو بن لحي في جلب الأصنام إلى الحجاز من الشام انتشرت الأصنام في بلاد العرب، وهذا بيان أسماؤها ومواقعها والقبائل التي كانت تعبدها، كما ذكر ذلك ابن إسحاق وغيره من المؤرخين. ሕጂ እዚ ሰብኣይ ዝገበሮ ማለት እዩ፣ እቲ ናይ ወተንያ ረቢ ዝፀልኦ ነገር ዝገበሮ ማለት እዩ። እንታይ ዓይነት ኣስናማት ከ፣ በዓል መን እዮም ነይሮም? እቶም ጣዖታት ሲ በዓል መን እዮም ነይሮም? ዝገልፀልና ብዛዕባኦም ማለት እዮም። መጀመርታ ዝነበረ ማለት እዩ፣ ሓደ ስዋዕ ይበሃል ማለት እዩ። ስዋዕ ዝበሃል ሹም ሂቦምሉ ማለት እዮም። ነቲ ጣዖት ሲ ረቢ ኢሎም ሹም ሂቦምሉ ማለት እዮም። ስዋዕ ብሩሃጥ بساحل ينبع تعبده قبيلة هذيل المضرية. እዚ ጣዖት እዚ እዞም ቀቢላ መን ይበሃሉ መስለኩም? ሃዚል ኣልመድርያ ዝበሃሉ ኣብቲ ከባቢ ናይ መካ ዝነበሩ ማለት እዮም። እሳቶም ይኣምንዎ ነይሮም ማለት እዮም። ሰዋዕ ቢሩሃጥ ይበሃል ማለት እዩ ሓደ። ካልኣይ ከዓ ወድ፣ ሰዋዕ ወድ ኣብ ቁርኣን እውን ተዘኪሮም ኣለዉ ማለት እዮም። بدومة الجندل شمال المدينة قريبا من الشام تعبده كلب القضاعية. እዚ ከዓ ጥቃ ሻም፣ ናብ ሻም ቀረባ ከዓኒ መን ይበሃል ነይሩ? ወድ ይበሃል። ወድ ብዶመት ጀንደል፣ እቲ ቦታ ጀንደል ይበሃል። شمال المدينة፣ ንመዲና ምነወራ ሲ ኣብ ሰሜኑ ዝርከብ ናብ ሻም፣ ናብ በዓል ሻም፣ ናብ በዓል ፈለስጢን፣ ልብናን፣ ናብዚ ቀረባ ዝኾነ ማለት እዩ። እዞም ቀቢላ እዚኦም ከዓ መን ይበሃሉ ነይሮም? ከልብ ኣልቀዳዕያ ይበሃሉ። ሓደ ሰዋዕ፣ ወድ፣ ሳልሳይ ከዓ የቁት ይበሃል። የቁት ከዓኒ ዩጅራሽ፣ يعبده أهل جرش፣ እዞም ኣህሊ ጀረሽ ዝበሃሉ ቦታ፣ وهم بمخاليف الينب جنوب مكة المكرمة፣ ብደቡብ ናይ መካ። እዚኣቶም ከዓኒ ኣህሊ ጀረሽ ይበሃሉ ማለት እዮም። ናብ بمخاليف اليمن፣ ናብ የመን ቀረባ ማለት እዩ። እዚኦም ከዓ ይኣምኑ ነይሮም ማለት እዮም። ራብዓይ ከዓ የዑቅ بأرض همدان፣ የዑቅ ዝበሃል ከዓ ኣብ ሃመዳን ዝበሃል ቦታ፣ من أرض اليمن تعبده قبيلة خيوان وهم من بطن همدان። ካብ ሃመዳን ዝበሃል ቦታ፣ እቶም ቀቢላ እውን ናሃቱ እዩ። እዚ የዑቅ ዝበሃል ከዓ እሳቶም ይኣምኑ ነይሮም ማለት እዮም። ነዚኦም ኣርባዕተ ኣስማታት ዘኪና። وفيه يقول قائلهم፣ ብግጥሚ ከማን ገይሮም ኣውሪዶሞ ማለት እዮም። يقال راش السهم يراه ማለት እዩ። يريش الله في الدنيا ويرى ولا يرى يعوق ولا يروش نسرا بأرض حمير من اليمن وتعبده قبيلة ذي الكلاع من حمير። እቲ ነስቡ ጀር ኣኪድ ጌጋ ኣናብባ ክኸውን ይኽእል እዩ። ላኪን ኣልሙሂም፣ እቲ ግጥሚ ማለት እዩ፣ يريش الله في الدنيا ويرى ولا يرى يعوق ولا يرش። ሓምሻይ ከዓ ነስር ዝበሃል ማለት እዩ፣ بأرض حمير من اليمن وتعبده قبيلة ذو الكلاع من حمير። እዚኦም ከዓ ነስር። ሕጂ ራብዓይ ሓምሻይ ከዓ ነስር ዝበሃል፣ بأرض حمير፣ ሕምየር ኣብ የመን ኣብ ሓበሻ ማለት እዮም። እዚኦም ከዓ ናብ ኣርድ ሓበሻ ዝኸይድ ማለት እዩ። ብኡ ይኣምኑ ነይሮም ማለት እዮም። ሻድሻይ ከዓ ዑመያንስ ዝበሃል ከዓ بأرض خولان تعبده قبيلة خولان اليمانية وهم الذين قسموا له أنعامهم وحروشهم ونزل فيهم قول الله تعالى في سورة الأنعام። ሕጂ እንታይ ማለት እዩ? ራሽ ማለት السهم፣ ሳህም ይገብሩሉ። والمراد أن الله تعالى ينفع ويضر وأن يعوق الصنم لا ينفع ولا يضر። ካልኣይ ከዓ لعله محرف عن عم أنس إذ لم يعثر في العربية اسم على هذا التركيب، التنوفة من الأرض هي القفر التي لا تنبت عشبا ولا كلأ። እዚ ዝገልጽ ናይቲ ትርጉም ናይቲ ማዕና ማለት እዩ። ኣላህ ስብሓን ወተዓላ ኣብ ቁርኣን ግን እንታይ ኢሉና? ናብኡ ክንምለስ፣ وجعلوا لله مما ذرأ من الحرث والأنعام نصيبا فقالوا هذا لله بزعمهم وهذا لشركائنا። ስለዚ እሳቶም እንታይ ይብሉ ነይሮም ማለት እዮም? ክሓርዱ ከለዉ ካብቲ ዘርኦም ካብቲ ንብረቶም እንታይ ይብሉ ነይሮም? እዚ ሲ ፍርቁ ንረቢ ፍርቁ ከዓ ነቶም ንኣምነሎም ኣምልኮት ንገብረሎም بزعمهم ያዕኒ ይብሉ ነይሮም ማለት እዮም። ሻብዓይ ከዓ ሳዕድ بأرض ملكان ابن كنانة المضرية وتعبده قبيلة ملكان وفيها يقول شاعرهم። እዚ ከዓ ሻብዓይ ከዓ ሳዕድ ዝበሃል ኣብ ኪናና ዝበሃል ቦታ ማለት እዩ። ኣብኡ ንዕኡ ከዓ ይኣምኑ ነይሮም ማለት እዮም። እዚ ከዓ በዚ ግጥሚ ዝገልጾ፣ أتيا إلى سعد ليجمعوا شملنا فشتت سعد فلا نحن من سعد وهل سعد إلا صخرة بتنوفه من الأرض لا تدعو لغي ولا رشد. وذلك أن هذا الشاعر أقبل بإبل مؤبلة ليقفها على سعد الصنم رجاء بركته، فلما رأته الإبل وكان ملطخا بدم القربان نفرت الإبل وشردت فذهبت كل مذهب، فأخذ صاحبها حجرا وهو غضبان وضرب سعدا الصنم وقال له: لا بارك الله فيك، نفرت علي إبلي، ثم نفرت علي إبلي، ثم طلب إبله وجمعها بعد تفرقها، ثم أنشد يقول: أتينا إلى سعد ليجمع شملنا. سبحان الله። እንታይ እዩ ዝገልጸልና እዚ? ኣብዚ ቦታ እዚ ከዓ ኣብዚ ሳዕድ ዝበሃል ሓደ ገጣማይ መጺኡ ሲ ናሃቱ፣ እንታይ እዩ ዝበሃል፣ ኣባጊዑ ኣጣሉ ሒዙ መጺኡ ማለት እዩ። ሕጂ ናብኡ ምስ ቀረበ፣ ናብቲ ዝኣምነሉ ጣኦት ምስ ቀረበ ማለት እዩ፣ أتيا إلى سعد ليجمع شملنا መጺኡ እንታይ ገይርዎ ማለት እዩ? በረካ ክህቦ ሓቲቱ ማለት እዩ። ከምዚ ባርኸልና፣ ርዝቅና ኣብዝሓልና ኢሉ ክልምን ምስ በለ፣ እተን ኣባጊዕ ኩለን ካብኡ ተበቲነን ማለት እየን። ከይደን በቦተን ሃዲመን ከይደን። ስብሓንላህ። ሕጂ እንታይ ኢሉ ማለት እዩ? ዋ፣ እዚ ደኣ ኣምላኽ ኢሉ ዝኣመኖ እሞ በረካ ክገብረልና እንዳበልና ደኣ ኣጣልና፣ ኣባጊዕና እህዲሙልና ኢሉ ግጥሚ ገጢሙ ማለት እዩ። እንታይ ኢሉ ማለት እዩ? أتينا إلى سعد ليجمع شملنا። ንሕና መጺና ዘለና ናብዚ ሳዕዲ ሲ እቲ ኩነታትና ኩሉ ከጸብቐልና፣ ከእክበልና፣ ክባርኸልና፣ እንተረኣናዮ ሲ፣ ፈሸተተ ሳዕዱን ፈላ ናሕኑ ሚን ሳዕድን ወሀል ሳዕዱን ኢላ ሰኽሩን። ያዕኒ በቲኑና ኢሉ። መጠረሽቱ እንታይ ኢሉ ማለት እዩ ባዕሉ? ድሮስ፣ ያዕኒ መጠረሽቱ ዘይእምኒ እዩ። እንታይ እሞ ክገብር እምኒ እሞኒ? من الأرض لا تدعى لقي ولا رشد። እምኒ ሲ ወላ ሓንቲ ክገብር ኣይክእልን ኢሉ ማለት እዩ። ሕጂ ሲ፣ ስጋብ ክንድዚ ገሊኡ ገሊኡ፣ ያዕኒ ፈሲሕ ዝኾነ ወይ ረቢ ዘበለሉ ይረኣዮ ነይሩ ማለት እዩ። ሻምናይ ከኣ፣ ሻምናይ ጣዖት ዝኣምንዎ ማለት ከኣ መን ነይሩ? ዙልኹሰታ ቢተባለ ጀኑብ መካ ብቢላድ ልየመን ወካነት ተዕቡዱ ደውስ ወኸትዓም ወመን እዮም ዝበሃሉ ከኣ? ወበጂላ። وهذا الصنم بعث إليه رسول الله صلى الله عليه وسلم جرير ابن عبد الله البجلي فهدمه عندما نصر الله دينه ورسوله والمؤمنون فلله الحمد والمنة። እዚ ሻምናይ ከኣ ኣልኹንሳ ዝበሃል ማለት እዩ። ኣብ ደቡብ መካ እዩ ነይሩ እሱ እውን። እዚ ከኣ ረሱል ሰለላሁ ዐለይሂ ወሰለም ምስ ተዓወተ ማለት እዩ፣ ንመን ሓደ ሰሓቢ ልኢኽዎ፣ ጁረይር እብን ዓብድላህ ዝበሃል ከይዱ ስብርብር ኣቢሉሎም ማለት እዩ። ታሽዓይ፣ ኩሎም ዘይነርክቦም ምናልባት ክንክእል ኢና ንኸውን፣ ለኣኑ ብዙሓት እዮም ዘለዉ፣ ክንዝክሮም ኢና ኩላቶም፣ ግን ኣብ ዓሽራይ ጠጠው ክነብል ኢና እንሻኣላህ ተዓላ። ታሽዓይ ከኣ ኢሳፍ ዝበሃል፣ ኢሳፍ ወናኢላ፣ وهما صنمان كانا بالكعبة ثم وضعا على الصفا والمروة كانت تعبدها قريش من جملة أصنامها، ويروى أن أصلها كان رجلا وامرأة من جرهم فجرى في داخل الكعبة فمسخهما الله تعالى، فالرجل يدعى إسافا والمرأة تدعى نائلة. ولما جاء الإسلام تحرج أناس في السعي بين الصفا والمروة لمكان إساف ونائلة منها، فرفع الله تعالى ذلك الحرج بقوله عز وجل في سورة البقرة: إن الصفا والمروة من شعائر الله فمن حج البيت أو اعتمر فلا جناح عليه أن يطوف بهما، أي لا حرج عليه في السعي بينهما. ስለዚ እዚኣ ታሽዓይ ሰነም ከኣ እንታይ ነይሩ ማለት እዩ? ኢሳፍ ወናኢላ ዝበሃሉ ክልቲኦም እዚኦም ሰብኣይን ሰበይትን ጣኦት እዮም ነይሮም። እንታይ ታሪኾም? وهما صنمان كانا بالكعبة፣ ኣብ ካዕባ ገይሮሞም ነይሮም። እዚኦም ከ እንታይ እዮም ነይሮም? ሰብኣይን ሰበይትን ነይሮም ቀደም ማለት እዩ። من جملة أصنامها ويروى أن أصلهما كان رجلا وامرأة من جرهم፣ ካብዚ ዓዲ ጅርሁም ቀቢላ ዝበሃሉ ካብኦም እዮም ነይሮም፣ ካብ ቁረይሽ። ስለዚ ኣብቲ ኣብ ካዕባ ኮይኖም ከኣ ሕማቕ ስራሕ ሰሪሖም ማለት እዮም። ያዕኒ ርክብ ገይሮም ማለት እዮም። ረብል ዓለሚን ከኣ መሲኽዎም፣ ያዕኒ መስኽ ገይርዎም፣ ከም ጣኦት ኮይኖም ማለት እዮም። ጠጠው ኣቢልዎም ረብል ዓለሚን። ስለዚ ኣብቲ ካዕባ ከኣ فمسخهم الله تعالى فالرجل يدعى إسافا والمرأة تدعى نائلة። ሕጂ እንታይ ኮይኑ ኣብቲ ሰፋ ወልመርዋ እሶም ስለ ዝነበሩ ምስ ተለዓለ ማለት እዩ እቲ ጣኦት ዝነበረ፣ እቲ ካልእ ሰብ ቅድሚ ሕጂ ሰፋ ዝገብር ይስከፍ ኮይኑ ማለት እዩ። ሕጂ ረብል ዓለሚን እንታይ ኢሉ? إن الصفا والمروة፣ እቲ ሃጀር ዝጎየየትሉ ማለት እዩ። ጸገም የብሉን። شعائر من شعائر الله እዩ። ናይ ረቢ ዝኣዘዞ ኣምልኮት ሓደ ካብኡ ስለ ዝኾነ፣ فمن حج البيت أو اعتمر፣ ዑምራ ዝገብር፣ ሓጅ ዝገብር ብዘይ ስክፍታ ኣብኡ ጠዋፍ ክገብር ይኽእል እዩ። ያዕኒ ጉያ ትገብር፣ ሳዒ ይበሃል፣ ትኸይድ፣ ብእግርኻ ትኸይድ፣ እዚ ጸገም የብሉን እዩ ኢሉ ረብል ዓለሚን ፈቒድዎ ማለት እዩ። ስለዚ ዓሽራይ ጠጠው ክነብል ኢና፣ ኣብ ዓሽራይ ማለት እዩ። ድሕሪኡ ኣልዑዛ ዝበሃል ከኣ ነይሩ ማለት እዩ። እዚ ኣልዑዛ وكانت بنخلة عن اليمن الصاعد إلى العراق من مكة، وكان سندتها وحجابها بنو شيبان من سليم حلفاء بني هاشم، وكانت تعبد وتقدس تقديس البيت الحرام። እዚ ኣልዑዛ ድሕሪኡ ክመጽእ እዩ፣ ኣላት ወልዑዛ ዝበሃሉ ማለት እዮም። ኣልዑዛ ዝበሃል ከኣኒ ኣብ ከምዚ እንታይ እዩ ዝበሃል፣ ነኽላ፣ ኦም ናይ ተምሪ ማለት እዩ። عن يمين الصاعد إلى العراق፣ ናብ ዒራቅ መንገዲ ዝኸይድ ብየማን ማለት እዩ። ካብ መካ ክትወጽእ ከለኻ ናብ ዒራቅ ትኸደሉ ቦታ ኣብኡ ነይራ ማለት እያ። መን እዮም ዝከባኸብዎ ነይሮም ከኣ እዚኣቶም? እዚኦም በኑ ሸይባን ዝበሃሉ፣ እዚኦም ቀቢላ እዚኦም በኑ ሸይባን ቢን ሰሊም ዝበሃሉ ምስ በኒ ሃሽም፣ ምስ ናይ ረሱል ሰለላሁ ዐለይሂ ወሰለም ኣዝማድ ማለት እዮም፣ ሑለፋ እዮም ነይሮም። ከምዚ ሰላም ዝነበሮም ሑለፋ፣ ሓሊፍ ይበሃል። ከምዚ ኣብ ምሸለካ ውድድር ዝገብሩ ክልቲኦም ሓደ ሓንሳእ ጦርነት ከልዕሉ ዝኽእሉ እንታይ ይበሃሉ? ሑለፋ፣ ይሰማምዑ ማለት እዮም። ሓሊፍ ናትካ እንድሕር ኮይኑ ምሳኻ ተሰማሚዑ ጸላኢ ተመጺኡካ ብሓደ ኾንካ ጦርነት ትወጾ ማለት እዩ። ሑለፋ ማለት ከምዚ ሕጂ ንኣብነት ሓንቲ ዓዲ ምስ ሓንቲ ዓዲ ምሕዝነት ትገብር ትሕግዛ ከምኡ ማለት እዩ። ሑለፋ ናቶም ነይሮም ማለት እዩ። ስለዚ እዚ ከኣኒ وكانت تعبد وتقدس تقديس البيت الحرام፣ ልክዕ ከምዚ ናይ ቤቱላህ ኣልሓራም ከም መካ ልክዕ ከምኡ እያ ሰብ ይግዛኣ ነይሩ ማለት እዩ። ልክዕ ከምኡ ከይዶም የኽብርዎ ነይሮም ማለት እዩ። ጠብዓን ኣብዚ ጠጠው ክነብሎ ኢና፣ መታን እናጠዓመኩም ክኸይድ፣ እቲ ሰዓት ናይ ፍጡር ናህና እውን ስለ ዝኣኸለ፣ ናይ ዓፎን ናይ ስሑር ማለት እዩ። ትማሊ ዝነበርኩም ኩልኹም፣ ዝዓበኹም ዝነኣስኩም ኣብ ኩሉ ዓለም ዝደወልኩም ድሕሪኡ ኩልኹም፣ ናይ ከፋለት ልየቲም ረሱል ሰለላሁ ዐለይሂ ወሰለም ከኣ ከምቲ ዝበልናዮ ንረሱል ሰለላሁ ዐለይሂ ወሰለም ዝፈቱ፣ ምስ ረሱል ሰለላሁ ዐለይሂ ወሰለም ቀረባ ክኸውን ዝደሊ፣ ኣብ ጀና ክኣቱ ዝደሊ፣ ሕጂ እውን ኣይተወደአን፣ እቲ መሽሩዕ ኣሎ እዩ። ከምዚ ትማሊ ዝረኣኹሞ ናብቶም ናይ ኣልኣማና ብሓፍትና ጀውሃራ መሓመድ፣ እንሻኣላህ ንዓይ ኮንታክት ግበሩኒ። ሕጂ እውን ከምዚ ሎማዓንቲ መዓት ሰባት ደዊሎም ንሕና ከፋላ ክንገብር ኢና ኢሎም፣ ማሻኣላህ ንቕበሎም ኣለና። ስቲል ስጋብ መጠረሽታ ረመዳን ወላ ድሕሪኡ እውን ክህሉ እዩ፣ ምስኣቶም ተዓሙል ክህልወና እዩ። ሕጂ እውን እንድሕር ፈተውቲ ረሱል ሰለላሁ ዐለይሂ ወሰለም ኮይና ንሓግዝ ንኣሕዋትና፣ ንተሸገሩ፣ ንተጸገሙ፣ ካብቲ ዘለና ርዝቂ፣ ካብቲ ዘለና ረቢ ዝሃበና ተኻፈልቲ ንኹን። ረቢ ንዓና ከዓ በረካ ከውርደልና ኣብ ኩሉ ነገር። ብኸምዚ በቲ ናይ ፍቱው ረሱል ሰለላሁ ዐለይሂ ወሰለም ከሪም ዝነበረ፣ ጀዋድ ዝነበረ፣ ለጋስ ስለ ዝነበረ ኣብ ሙሉእ ዓመት፣ እሞ ኣብ ረመዳን ከዓ ዕጽፊ ዕጽፊ ለጋስ ስለ ዝነበረ፣ ንሕና ከዓ ፈጺምና ንድሕሪት ኣይንበል፣ ክንስእን ኢና ኣይንበል። ለኣኑ ረቢ ነቲ ዘውፀአ መሊሱ እዩ ዝውስኸሉ። ስብሓንላህ፣ ብዘይሓሰብካዮ ክመፀካ እዩ። ገንዘብካ በረካ ክገብረልካ እዩ። ሙስተሒል ሰደቃ ኣውፂኡ፣ ዘካ ኣውፂኡ ሲ ገንዘቡ ይውዳእ ይጎድል ዝበሃል ሓሶት ኣይትረክብን ኢኻ። ስለዚ ለኣኑ ረቢ ዋዕዳ ኣትዩ፣ ረቢ ፕሮሚስ ስለ ዝኣተወ፣ ረሱል ሰለላሁ ዐለይሂ ወሰለም ከምኡ ኢሉ ስለ ዝነገረና፣ ብከምኡ ክንቅፅሎ ኢና። ባረከላሁ ፊኩም ወጀዛኩሙላሁ ኸይር። ሸር ግበርዎ፣ ሳብስክራይብ ግበሩ። ወላ ኣብዚ ዩቱብ ይኹን፣ ኣብ ዩቱብ ይኹን፣ ወላ ኣብዚ ፌስቡክ ይኹን ኮመንት ጸሓፉ። ብጣዕሚ እየ ዘመስግነኩም። ክንቅጽሎ ኢና እንሻኣላህ ተዓላ። ኣብዚ ሰሙን እዚ ብሕልፊ ከዓኒ ብዝተኻእለ መጠን ካብ ሓደ ግዜ ንላዕሊ ክኣቱ ክፍትን እየ። ኣምሓርኛ ብጣዕሚ ደንጉየ ኣለኹ፣ ብጣዕሚ ይቅርታ እንዳሓተትኩ ማለት እየ። ኣማርኛ የምትናገሩ ይቅርታ እየጠየቅኩ ነኝ። እንሻኣላህ ተዓላ በአማርኛም አደርጋለሁ። ግን ወደ ትግርኛ እንዳዳላሁ በጣም ይታየኛል። ዓፉ በሉኝ፣ እንሻኣላህ እመጣለሁ። ለእናንተ ብቻ አይደለም፣ በስዊድን ቋንቋም ዘገይቻለሁ። አረብኛም የሚፈልጉም ስላሉ እሱም እንሻኣላህ እንጀምራለን። ባረከላሁ ፊኩም ወጀዛኩሙላሁ ኸይር። ዱዓ ሁላችን፣ ናብቲ ኣምሓርኛ ከይደ፣ ዓፍወን። ዱዓ ኣይንረሳሳዕ። ባረከላሁ ፊኩም ወጀዛኩሙላሁ ኸይር። ክንቅጽል ኢና። ከም ዝበልኩኹም ደጋጊመ ክኣቱ እየ። እዚ ዘለና ተሪፉ መዓልቲ ዘሎ እዘን ዓሸረ ኣልኣዋኽር ብዛዕባ ሌሊቱል ቀድር ተዛሪብና ኢና። እንሻኣላህ ኩሉ ነገር ትፈልጥዎ ኢኹም። ናይ ዘካተል ፈጥር ክመፀኩም እየ እንሻኣላህ ተዓላ። ኣብዚ ዘለና እዘን ተሪፈን ዘለዋ መዓልቲ ኸዓ ኢንተንሲቭ ብተኸኣለ መጠን ኩላትና ኣብቲ ዒባዳ ንራኸብ። ባረከላሁ ፊኩም ጀዛኩሙላሁ ኸይር። ኩልኹም ሞራል ትህቡንን ሓቦ ትህቡንን፣ መልእኽ ደዊልኩም ሓሳብ ትህቡን፣ ርእይቶ ዘለኩምን ከም ዝተሓሸ ትብሉን ብጣዕሚ ኣነ ንኩሉ ሓሳብ ነሲሓ ዝህበኒ፣ ሓሳብ ዝህበኒ ብሰድሪ ራሕብ ፍጹም ቂም ኣይስማዓኒ ወላ ኣይኮርየኒ ወላ ምንም፣ ብልዓክስ ኣነ ኣብ ጽቡቕ ደረጃ ንኽበጽሕ ንኽዓቢ ትደልዩ እንድሕር ኮንኩም ርእይቶኹም ክትበኽሉለይ ክትስከፉኒ የብልኩምን። ብጽሑፍ ድዩ ብቴሌፎን ደዊልኩም ዲኹም ብድምፂ መሊእኹም ዲኹም፣ ደስ እንዳበለኒ ክቕበሎ እየ። ምስቲ ዓላማይ ዝኸይድ ጠብዓን እንድሕር ኮይኑ ንድሕሪት ኣይብልን እቕበሎ እየ። ካብቲ ዓላማ ናሃተይ ዝወፀ እንድሕር ኮይኑ ግን ንዑ ከማነይ እዝኒ ኣይህቦን እየ ማለት እዩ። ባረከላሁ ፊኩም ወጀዛኩሙላሁ ኸይር። سبحان اللهم بحمدك، أشهد أن لا إله إلا أنت، أستغفرك وأتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.